ዓደይ ምሕያና እታ ስቃይ ጌታ ሞትዋ ክርስቶስ ተንኮል አሕዛብ ክፍኣት ይሁዳ ትቋደስ ሽንካር ዓሳር ሽኻር ዘይፍለያ ሽሕ ተንኮልን ሽርሕን ሽሕ ግዘ እንዶደምያ ነበረት ክትከውን ታሪኻ ክትጸንት ዕድሜ ጸላይኣ ክነውሕ ክሽውት ብዙሕ ተመኺሩ ዝተባሃለላ ረኣይዋ ዓደይ ትግራይ ምሕያና ገጢማ ምስ ብዙሕ ግብርእ ከይርጉም ትድኩረ ጽቡቕ ድሓራይ ከይደግም ኢድ ንላዕሊ ኢድ ይነስእ ኣብ ስረሸይኑ ድሓሪ ትስእ መሓሩን ይብል ይወድቕ ኣበግራ ወይ ዓደይ ዓቃል ኮይና ብዙሕ ሰይራ መሓረቶ ኸደ ዓዲ ሞሃጠረ ከማእመሉ መሲልዎ ዝተዓጥቀ ስረ ኣኻኺቡ ግዓገልጥም ሓገዝ መብረእ መጸኻዕ ሞት ልማዱ ውርደተኛ ዓደይ ከምኡ ጐበል ጸበልዕ ዳኛ ትፈርዶ ትፋረዶ ትቕርዶ ትኽርድዶ ዓደይ ሓያል ብርኪ ሓጺን ወይ ከቐነጭ ግዲ ሳድቕ ይልምኑ መሓሩናን ሓጉዝና ናይ ዓልየቶም ላዓሊ ታሕቲ የቋሙቱ እንዳማቶም ሎሚ ሎሚ ዝሓለፈ ሒዞም መፁ ዝገደዳ ወየ ዓደይ ጨንቃዶ ወድአተን እንዶንዲዳ ፍሉይ ቅያ ፍሉይ ፍጥረት እሞለዋህ ሰብ ፈታዊ ይቕረ የብልጥዕም ልቡ ተዓሻዊ እምበር ኮይኑ እቲ ህዝበይ ከም ትማሊ ኣለበቱ ጀግንነቱ ዘይበሊ ዓደይ ዓደይ ከመይ ድኺ ድቋ ጽራይ መይስዓጋም ከመይ ድኺ ጐርዞ ምዕራብ ርእስ ጋም ከመይ ድኺ እኽልሽሻይ ኣኽሱም ሽረ ጻዕዳ ሕልበት ራያ ኮሮም ጸባጸገብ ደጉዕቶት ከመይ ድኺ ጥሕሎ እንደርታ ፀሓይ በርቂ ዓደይ ናተይ ትፍተዊ ትናፈቒ ቶም ደቅኹውን ሓያላት ኣንጉዕ እዮም ዘምክኹ ጀነራሎም ገልዕታቶም ይማርኹ ይመልስዎም እናመኸሩ እናደዓኹ ካብ ምዕራብ ሩባተ ከዘ ካብ ሑመራ ማእኸል ትግራይ ክሳብ ምብራቕ እንዳባሃደራ ካብ ደቡብ ክሳብ ሰሜን ዓደይ ብምልእታ ዓዲ ፍልጠት ዓዲ ያሪድ ዓዲ ዛንታ ኣንቲ ኩሕሎ ጽቡቕ ገጻ ጥዑም ፍረ ኸመይ ድዩ ትውልዲ ክዕጡቕ ስረ ዘይሕርብቶ ተበዝሑ ተኣከቡ ግዓገልጠም ንስኸም በርኪ ኢልክዮ ምስ ዓሰርተ ደይግጠም ሓደ ኮንካ ንዓሰርተ የሻን ክብሉ የሻን ዶ ኽብሉ ነይሮም ግንከሞ ትፍለየ ዓደይናተይ ትበትሪኽ ይድክሮም ፍሉይ በትሪ በትሪ ሙሴ ዝሓየለ ሽሕ ገጥም ፋሕ የብሎም ሓሞት የለ መንም ሞሎ ዓደይ ዓደይ ከማኽን ከማኻትክን ዝሓየለ እወሎሚ ግዘ ኽፉእ ሰብ ሰይጣን ዝኾነሉ ኣላ ዓደይ ክብሪ ሰብን ፈጣሪኣን እያ ትሕሉ ተጸበበ ተጸልመተ ግዘ ኽፉእ ተዘረየ ኣላ ዓደይ ኣፍቲ ሓቂ ዋላ ዓለም ተተጋጌ ብቕልጽማ ብጭዋዳ ብብስለታ ብቕልጽማ ኣላ ዓደይ ምስ ዝናራ ኸም ቀደማ ኣነ ስባይ ገርመኒ ንምእማኑ እታ ዓደይ ምሕያላ እንድሁል ድሃሂላ እናሃላይ ኣካሊላ እናዘበጠት ከም ልማዶም ከም ኣመሎም ኣላ ዓደይ ወላ ሕዚ ትዕብልሎም ሕቡንዮም ሞባኣኺ ዓደይ ናተይ ወላዲተይ ምእንታኺ ይጸልምጸን ይዓውራ ተኒዕንተይ ንኽብሪኺ ኮርመያ ይቈረጽ ኣካላተይ ውፉእ እየ ኣነ ውን ከም ትማሊ ኣቦታተይ ጽባቐይ ንስኺ ዓለመይ እንዲኺ ኩሉ እንታይ ክገብረለ ኣነ ብዘይካኺ ንስኺ ዘይብሉ ዓለም እንታይ ክኾነኒ ምንባር እሞ ይትረፍ ሞት ይምችወኒ ዓደይ ምእንታኺ ዓደይ ንኽብርኺ ዕድመይ ስቓይ ይኹን ከይምችወኒ ሓጐሰይ ሓዘነይ ዓደይ ንስኽንዶ ሕማቅ ዝምነ ብሞት ክፋረዶ ስጋ ብጾት ፈጣሪ ምስክረይ ወላህ ትግራይ ዓደይ ባእኸስሚሒለይ ባህግን ትምኒት እዩ ጸጋ ክትኮንለይ ዓደይ ዘይትምኖ ዝናር ምንሽረይ ሰይ ወደይ ዓደይ እሞ ትግራይ ዓለም እንዶይመስክር ዘይግድሳ ዘይደኽማ ትሰርሕ ተኣምር ዘይውዳእ ጉዳይ ዓደይ ዘይትጅምር ሳላቶም ደቃ መሓመድን ገብረን ለታይን ሽሻይን ንዒማን ሓያትን ዓደይ ደቂ ኽምበር መስኸይ ትሞትን ንሕና ኣለና መስዋዕትን መቑሰትን ኪሳራ ክትከፍሎ ጸብቕለይ ዓደይ ትግራይ የወለዶ ጠፊኡ ንበር ኣነ ነዚ ዓደይ ኣነ ነዚ ዓደይ ዝኾነላ ቃልሲኢነ ዝገልጸለይ ከመይ እሞ እንታይ ክብላ ዓደይ ናተይ ረኣይዋ እዛ ጸዋር ምሕያላ ተበዝሑ ተለቅዑ ተለመኑ መግኽእላ ናብ ብራኸ ናብ ንግስና ከምቲ ማለት ኸደላ
عديناتي لهر حزي بريح بوتا قبل عليكم تسقيلا ما نم زيت متى اتفرح اش زي بلا تقالي ساعة فرشي حايل حاسم حقنا علم بعلما تتقرم قنا بوزح تزارب كمتا عدي كمتا ناتي ابي متخرك بلا عدي عمت كلكي تنعت حبو حدياتكي علنا ابي عروخي حتى قزين موتلكي ترايك سني شدين انبر علم هو تبلق السم واتسح شي تصبابا حليفي ودحر داقيم تقوانني سبق اللي عدي قام انت اخي الله انا خموت داقيم ديناتي كسن اللي يبزح سلام سكتاتكي تسقاي إذا حلفت تصبح كفنكي حديناتي نبر اللي شناح شنان من نبركي تسقاي إذا حلفت تصبح كفنكي حديناتي نبر اللي شناح شنان من نبركي تحساس تحسط شعبت تشحن ستروعة حمتك إز برهانة كبرك بارهير